سلام نگذابیر املانا مسکولات کمی خون کبرات خاطلتی کمی کنیم اب زحلف اوان سراح کندلن کلنا ناب حادث کال ویکا کمپانی کنمل کلنا عقدیم نحن مالو زلنا قطعتن مدلواتن جلیسه نیره کم اون ناب انترفیو مستسوعه تجبر زلکا مدلواتن تنقاقن بحادث زرزيرو نیره ناي لو معلتو تحستو مخريد مان تاي كخون اب انترفيو مستصوعها كقربولكا زخول حتتاتن كابها انتاي دليخم زلون انتاي عينت ماسكم صبين كومودما كتبلهم زغباكان دغباكان تطاله ازيو حغاز زخونه ارستي حيزلكم مسي زلهو صنيلكا مسمعان حساباتكا اب كومنت مغلاصن ناباهم غرفو نايز مهرز تتقمت كونو زلن تسفا وسن يبلون مغنياتو نايز خونه تمرتي اموداتو مغمغم زخونسي اب هيوتكا ويكا بايتا بغبري كتقمولن كتكسبولن تجميركاي حبريتا ناب فلطت دما ناب رديت ترديخا ناب تغباره كاب تغباره دما ناب وترو مزوتارن نخالوت ممهارن انت بصحيخايو نتز رخبكا حبريتا نايب حقي بغبو تطقيمكا لها مالتي كمزي ابتي ابكالاي كفال نايز مدب زي زغلصكو مجمرياك تغور زلكا نانترفيو دلو موهاني نزمصك حتو نمملاس دلو كون بزعبات تكالن اتا عينت سراح زحتو طلباتن اقديمكا حبريتا تكب ناو كتكنك لها دما صلتكا غيركا اونتاو اتحساسبا حيسكا تخيد كتفانهم كل هاون ولا كل نجار دس عيبلكا صقلكا تسيخا عيتخيدنها قوم جيكا عيكيدنيو يغني ليلكا فحشو قص عريخا يهاتفانو مسرح زي تاثر نايولك او هيوتكا مزراب ابغزي انترفيو عادلنيو زبلت اديغري تمكرو كيلت روزما حيسكان كلها بتبايكان بازار باهن سنه مغواركان كنصغوها يخوليم سلازي تحت بل جزار سخا مسيلكا عرب كمتن السخانة تسرح تدليو زلها نسومون سرحتنيا يلي مهانو ترداء كالو مالتي كلتيها ببتقمها هات الرخب زلها دحركا أبزياء تزي تقبلو منس أخيلن يلكا عقلها يتصب هدئبل كل قبوخان تماليخا أتفت آرنا عخا زبولو أيتسونونيها زبالكم نخجبر يخيلي أبزأتهم نخاطو يخيلي الكا من مصداون عيد لكاني بجاهم الكامل لمان عيد لني أقدمكا بحريات كان أكايدا خاني عري أملا كون انت هونه أكايدها أنت محيشكا يوزحك زكا سلازل من كايو ترايز يكونس كتم محادرو التخيل كتصورو التخيل كتنابرو التخيل كترمعلو التخيل يزبكا كل انت نهاري زفادلكا قدمي قصراها دما صبونا عرفت غزي وسيدكا هاديكا ترغاغيخا كيد شغلك لا تبزح مشكنكن اي تبزح اب غزيها اب قصراها دما ترخب اكدادناها دما صريتو زحلوه غورغور كيبلكا قرب غوان ستيت تخوينا دما كبرتا زحلو كدادنا مستتكال زخير كومون بوزح زي تغاننه مكحالن هانن زيبل حساس زخونه چنان تغبرت يمرص كسحبو ميلكا امنا ميك اب چنا كل عكدادنا ايدلني في الشخطا مبزح لمجمع زخونه زربان كعقن لعلي وانطيطي مبالن زين السخا ممسالن ايدلني ابزي انترفيو مالتي تخيلكا كوفتبل كنعيخا نابوم مندات امتكا تزارب كبحبح ويكا دنن مبال اي تبزح ازي اداوكا متمار اغاركا ممسقال اصابعتها قرعرع مبال ناي تعبيتن كتزارب دلت زي بالكان ناي كونفورتابل زي مخانن فرهن ملكت سلازخونه استوعللو اب غزي انترفيو نتم حلفتي مجمريا خطرخو مكلخا في الشخطا استحوسو صبو سلامتا تلواوت تحتنا لبونان زلو ازاربان صبارق قالاتكا ناي بروفيشنال نمبر كمز ناي دق شوقات خون يبلون اتي تغبر منقسقاس ناي اكلاتكا ويكات بادي لانجويج زبحال ويكا اوصاصا قالاتكا tone of voice اسها ادهبلو كحتها خلو دما نمرسي تغواي كلف ايتبلوم صينيلكا سمعايوم
ካብኡ ተመርኩስካ ድማ ኣድማዕ ዝኾነ መልሲ ተቕርብ ማለት እዩ ካብ ብዙሕ ምዝራብ ብዙሕ ምስማዕ ይበልጽ ሕራ የብሉን እዮም ዝብል ኣተሓስባ ሒዝካ ይትኺድ ርእሰ ምትእምማን ጌርካ ቅንዕናኻ ሒዝካ ቅረብ እቲ ዝሓትዎ ሕቶ ብዙሕ ክኸውን ይኽእል ውሕድ ክኸውን ይኽእል እዩ እቲ ኣብ ዝተፈላለየ ትካላት መብዛሕትኡ ግዜ ዝሕተት ሕቶታት ግን ነዚ ስዕብ ይመስል ኣብ ርእሲ እዚ ነፍሲ ወከፍ ትካላትን ካምፓንታትን ካልእ ምስቲ ዓይነት ስራሕ ዝኸይድ ዕሙቕ ዝበለ ሕቶታት ክሓቱ ይኽእሉ እዮም እዚአን ሒዘልኩም መፅእ ዘለኹ ግን ሓባራዊ ዝኾነ ሕቶታት ብብዝሒ ግዜ ዝደጋገማ ኣብ መብዛሕትኡ ካምፓንታት ዝሕተታ ኩሎም መስራሕቲ ከም መሰረታዊ ሕቶታት ኢሎም ዝጥቀሙለን ስለ ዝኾና ናባኹም ናብ ተኸታተልቲ የካፍለን ኣለኹ ሕጂ ኣነ ቃል በቓሉ እንታይ ኢልኩም ክትምልሱለኩም ዘይኮንኩ ክገልጽ ነዚ ሕቶ ክሓትኻ እንከለዉ ካባኻ እንታይ ይፅበይኹም ዘለዉ እንታይ ንምፍላጥ ዝዓለመ ምዃኑ እዩ ትቐንዲ ትሕሶ ናይ ዝምኽረ እምበር ቃል በቓሉ ከምዚ እንተኢሎምኻ ከምዚ ትብሎም ከምዚ ኢሎም ተሓይቶምኻ ድማ ከምዚ ኢልካ ትምልሰሎም ኢልካ ሸምዲድካ ዝኸውን የለን ኣብ ኢንተርነት እውን እንድሕር ዳ ሰርች ጌርኩም ብዙሕ ሓበሬታት ትረኽቡ ትኽእሉ ኢኹም ብዛዕባ እዚ ናይ ኢንተርቪው ማለት እዩ ንሕና ኣብ ሃገርና ትምህርቲ ምስ ወዳእኻ ወይ ከዓ ሓደ ፕሮፌሽን ምስ ሓዝካ ናብ ዝኾነ ትካል ሮዝመን ካቨር ሌተርን ፅሒፍካ በዓልኻ ስራሕ ደሊኻ ኣብ ደስ ዝበለካ ኣመልኪትካ ስራሕ ተኣትወሉ ዕድል ዘለዎ ሃገር ኣይኮናን መፂና ትምህርትኻ ትውድእ መንግስቲ ወይ ከዓ ሚኒስትሪ ትምህርቲ ድማ ኣብ ዝደለየ ቦታ ይምድበካ እቲ ስራሓውን እንተኾነ ብውልቀ ሰባት ዝውነን ትካል ዘይኮነስ መብዛሕትኡ ሰብ ኣብ ናይ መንግስታዊ ትካላት ይሰርሕ እዚ ናይ ውልቃዊ ትካላት እንተሃለዎ እውን ከምዚ ናይዞም ምዕራባውያን ብወግዒ ኣመልኪትካ ዘይኮነስ ብሰበይ ሰብካ ኢኻ ተኣትዎ ስለዚ ናይ ከምኡ ተመክሮ ኣየጥረናን ይኹን ዳ እምበር ንሕጂ ኣብ ስደት ንጥቀመሉ ድሓር ከዓ ከም ፈቓድ እግዚኣብሔር ኣብ ዓድና ንጥቀመሉ ግዜ ክመፅእ ምዃኑ ርዱ እዩ በሉ ናብቲ ብብዝሒ ሕቶት እዮም ዝበልክዎም 12 ሕቶታት ካባኻ እንታይ ይደልዩ ከም ዘለውን ከምኡ ድማ ክትብሎም ዝግባእካን ዘይግባእካን ዘጠቓለለ ኣዝዩ ሓጋዝ ዝኾነ ትሕሶ ናብኡ ከስግረኩም ቁፅሪ 1 ኣቐሚጥያ ዘለኹ ከም ቀዳመይቲ ሕቶ መብዛሕትኡ ግዜ ትሕተት ንስኻ መን ምዃንካ ይሕፅር ኣቢልካ ንገረና ትብል እያ ንስኻ መን ምዃንካ ይሕፅር ኣቢልካ ንገረና እዚ ሕጂ ከም መኽፈቲ ናይቲ ቃለ ምሕትት ኮይኑ ንስኻ መን ምዃንካ ብሕፅር ዝበለ ትገልጸሉ ሓፈሻዊ ብዛዕባ ትቐንዲ ኣገዳሲ ዝኾነ ምስቲ ኣመልኪትካሉ ዘለኻ ስራሕ ዝኸይድ ተመክሮኻን ክእለትካን ብሕፅር ዝበለ ፀሚዑካ ተቕርበሉ ዕድል እዩ ካብዚ ብዙሕ ክግንዘቡ ስለ ዝኽእሉ ኣዘራርባኻን ኣገላልጻኻን ብውሕሉል መንገድን ብሕፅር ዝበለ ኣገባብን ተቕርቦሞ ንሳቶም ድማ ተገዲሶም ብዛዕባኻ ዝያዳ ንኽፈልጡ ትዕድሞም ኣብዚ ሕጂ ዘረባ ዘይምብዛሕ ብዙሕ ዘይምጅሃር ካብ ኣርእስቲ ዘይምውፃእ ኣዝዩ ኣገዳሲ እዩ ኣብ ስራሐይ ንፉዕ ተባሂለ ተሸሊመ ነይረ ከምዚ ዓይነት ብልጫ ተዋሂበ ነይረ ምባል ኣየድልየካን እዩ ብዛዕባኻ ካብ ዓቕን ላዕሊ ፅቡቕ ነገራት ምዝራብ ኣዝኻ ፈላጥ ኮንካ ምቕራብ ዘይንስኻ ምምሳል ኣየድልን እዩ ናይ ዓብላልነት ወይ ከዓ ናይ ዘይግድሶ ሰብ ባህሪ ክተንፀባርቕካ የብልካን ነቲ ኢንተርቪው ዝገብረልካ ዘሎ ሰብ ኩልፍ ምባል ኣየድልን እዩ ካብ ብዙሕ ምዝራብ ኩሉ ግዜ ብዙሕ ምስማዕ ይበልጽ ቁፅሪ 2 ከም ካልኣይቲ ሕቶ ኮይና ትቐርብ ድማ መብዛሕትኡ ግዜ እንታያ ስለምንታይ ኢኻ ነዚ ዓይነት ስራሕ ወይ ከዓ ነዚ ትካልና መሪፅካዮ ትብል እያ ስለምንታይ ኢኻ ነዚ ዓይነት ስራሕ ወይ ከዓ ነዚ ትካልና መሪፅካዮ ትብል እያ ኣብዚ ትካልና ንኽሰርሕ እንታይ እዩ ደሪኽካ ስለምንታይ ኢኻ መሪፅካዮ ብዛዕባና ብኸመይ ሰሚዒኻ ዝብል ሕቶ እዩ ምሱ ኣስዒቦም እውን ኣብዚ ትካልና ንዓኻ ዝፈልጥ ኣሎ ድዩ ንዓኻ ዝፈልጥ ሰብ ኣብዚ ትካልና ዝሰርሕ ኣሎ ድዩ ኢሎም ክሓቱኻ ይኽእሉ እዮም ስለዚ እንታይ ንምፍላጥ እዩ ዝሓቱኻ ስኢልካ ስለተጨነቕካ ስራሕ ተረኸበልካ ወይ ከዓ ስራሕ ሲኢንካ ፀኒሕኻ ዲኻ ትመፆም ዘለኻስ ዋላስ ኩሉ ፈሊጥካ ኣፅኒዕኻ ዝወሰድካዮ ውሳኔ እዩ ንምፍላጥ ዝሕተት ሕቶ እዩ ዳሕራይ ኣነ ዳ ከምዚ ዘይመሰለኒ ኢልካ ከይትገድፎም ነቲ ኣብኡ ዝሰርሕ ሰብ እውን ብዛዕባኻ ይሓትዎ እዮም እዚ ሕቶ እዚ ብዛዕባ እቲ ስራሕን ትትካልን ማዕረ ክንደይ ኣፍልጦ ከም ዘለካ
ንምፍላጥ ዝሕተት ሕቶይ دحراي أوم ساعتها كم زي مثلا يكاشجر كيتفترلهم قلطيفك هيتغرفهم سلازي بزعوات تكال مصنعات غيركا تقرب بزعوات السراحن زلوهم بلچ عندما صبو افلطو حيسكا مصنح اقداسي اتزلكا تمكرن كيلتن مستعملكيت كالو زلخا عينت سراح ويكا صفحي ازاميلكا سلمنتاي نعو كم زحارخا تغلصلهم قطر ثلاثه نتز نبركا سراح سلمنتاي غديفكايو تبل حتى تمسكا مالتي اتقدم تخطل ولا حنتي ناي قداماي كراسا سايكون اي كني غانا هم يرقميت يلهو حجي كمثال سيت انت نتزنبره سرحكا سلمتاي غديفكا نابنت كاب حدا سرحنا مع حدا سرح تساغر تحليخا ويكا كاب قالتكال ناب قالتكال نحدا مساليها هونغا انتي لهم حتى هوليوم نتزنبره سرحكا سلمتاي غديفكا بتعمي زقدسوم زي اذا حتى زي اكو انا حدش سب كمزي كاب تمرت بقطا زمصه زخونه تمكرو زي صنحو ايتملكتنا ابز حجي تطنقيكا مملاس يليكا ولا تسوقيكا كون كابنا قدم سرحها ويكا بطعم مثل صلاخايو انت غديفكايو ابا مالسها كن وحلنت زلو موياو زخونه ازاربا كونالو مسناي سرح ساعات ويكا شفت زي مطعم كون خل ويكا بزعوا قصال عبيتن زلوم زمناو تكنولوجين مسارحن استاثر غيركا ناي حدا بعلمويا زخونه اغلالص اغيركا تقربكاي مرص امبر كمز غيرومني كمزن كمتن حما علوم مرحتي رغماتيوم إلكا بزح نيجاتيف نايتي سرحن بزعوا ودقت ناتكان زي مزراب يمرص كم رابعي تحطو ابز اميت يا الله انتيا مس مسارحتخان حلفتخان زنبره كاركب كمينيرو بحلافي خال زتوهابكا وسانه ويكا عيو انت زي تقبلكا بخمي تحزو بخمي تفتحون زبل حطي ماتي زخونه مس مسارحتها هون ويكا مس حلفتها زنبركا ركب ويكاني بحلفتها زتوهابكا عيو بخمي تحزو انت زي تقبلكا انت عمل سويكا بخمي تريو بخمي تفتحو زبل حطيو ازخا زلكا ديسيبلين مؤززناتن ممزني او حلفتها زلكا اخبارات نمفلا زحتت حتيو مسوم تسامعيكا نوح غعزوق تغعز تخيلن ايتخيلن ممزن سلازخونه استوعيلكا مملاس يدلي ناي صقمات مفتاح كلتكا مسبات مردان مقرام زلكا بحريات نمفلاط صعقي سراح ابزغاطملو دما بخمي كم تحزو تنصرصر ديخا حاجز تحت ديخا نص اخوينك حساباتك تغلص ديخا ويكا ايتغلصن نمغنزاب زغارب حتى يمو سلازي تقدسكا استوعيلكا مملاس يدل مالتي قطر حمشته كالو نزا قدام حجه قديمنا غلصا صنحو زماسل دمانتايو نازيم اشغرت زخونو مسارحتي ويكا تغلغلتي بخمي تحزم سرح كدارك خلو انتي تقبر كصعقك خلو سوات كشغرخا خلو مسارحتها هون ويكا تم تغلغلتي ندحد اشغرمها كميركات نجر تاليو سراح بزحكا خلو انتي تقبر كدارك خلو اذا دما كومو تماسالو خوينو اب صنكر كنتات نصقمات بخمي كم تفتحو عقلها تصببدو قلطيفكا تقطعنت نادندو تصاورنتكان تعغستخان عقلها مغمغمي معرخ اندينا يسرح توفاينت كم زلكا دما ممزنيو مس مسارحتها تتحاجز موانكا مفلطيو حاجز تحتدو كبيدكا همزلوس تغلص دو ب غلصنس علىكا دو ولاس سيلكا همزه عقاريها بوشت خاطرها غيركا تخيد مالتي قطر شدشته زي اون قرب مسا اسعوا بيلوم زبلو خايا ابتناي قدم سرحها خلخا تذكرو ويكا اوتوموكروها كابزغاطمكا شغراتن زخونه صقمات زخونه مالتي بدهوتات بخمي كم فتح خاين يحصرا بيلكا حدا ابنت امصيخا حتناي حلفتو منكرها ويكا ناي قدم سرحها نغرنا يبلها ابز حجي انت يام زدري زلو كابزغاطمكا كونتات زخونه مغريچاو كخون خيل صعق سرح كخون خيل ويكا زخونه مس مسارحتها يكون حلفتها زغاطمه زي مسمعن بخمي كم فتح خاين حنت ابنت امصيخاسي نغرنا بلوخالو مالتي ازخا انا شغرات مفتاح عمخا معرخ اندي نفع مهانكا ناي مذكر كلتكا
ንምፍላጥ ዝሕተት እዩ ኣብዚ ሕጂ ዋላ ሓንቲ ኣይነበረንን ኩሉ ግዜ ሕጉስ ነይረ ዝኾነ ዘጋጠመኒ ነገር ኣይነበረን እንተልካዮም ኣያምኑኻን እዮም ከምዚ ክትነግር ዘይደለኻ እዩ ዝመስሎም ኣያምኑኻን እዮም ስለዚ ኣብ ክንድኸሙ ምባል ዝኾነ ካብ ትዝክሮ ፍኹስ ዝበለ ጉዳይ ኣልዒልካ ኣብ መወዳእቱ ድማ ብፅቡቅ ከም ዝወዳእኻ ጌርካ ክትገልጽ ይምረጽ ኣብዚ ክትጥቀስ ዘለዎ ምጽዓቕ ስራሕ ዝተኣሰር ምስ መሳርሕትኻ ዘይተራዳእኻሉ እሞ ብፅቡቅ ዝፈትሐኻዮ ነዊሕ ጉዕዞ ናብ ስራሕኻ ትጓዓዝ እንተነርካ ብኸመይ ከም ዝበድሃኻዮ ብተገልገልቲ ዝመፀካ ተጻብኦን ካልእን ክኸውን ይኽእል እዩ ነዚ ከዓ ብኸመይ ከም ዝፈትሐኻዮ ትገልጸሎ ማለት እዩ ኣይዝክርኒ ምባል ወይ ከዓ ዝኾነ ዘጋጠመንን የብለይን ምባል ግን ቁኑዕ መልሲ ኣይኮነን ምሕሳው ነቲ ናይ ቀደም ማስራሒኻ ወይ ከዓ ነቲ ናይ ቀደም መናጀርካ ምንቃፍ ወይ ምውቃስ ምዝንጣል ብዛዕባ ዘለካ ጽልኢ ወይ ከዓ ዝኾነ ዘይእዱ ባዛረባኹን ቃላት ምዝራብ ግን ፈጺሙ ኣየድልየካን ኣብዚ ቁጥሪ 7 ኣሚጥያ ዘለኹ እንታያ ስንፈትካን ጽቡቕ ጎንኻን ንገረና መሳርሕትኻ ብዛዕባኻ እንታይ ይብሉ ዝኾነ ስንፈታትካን ጽቡቕ ጎንኻን ንገረና ኣብ ስራሕ ዝተሓሓዘ ማለት እዩ መሳርሕትኻ ብዛዕባኻ እንታይ ይብሉ እንተ ሓይትናዮም እንታይ ኢሎም ይምልሱ ብዛዕባኻ ሕቶ ማለት እዩ እዚኣ ቀላል ትመስል እምበር ከባድ ሕቶ እያ ሓደ ሰብ ብዛዕባ ካልእ ሰብ ንገረና እንተኢልካዮ ዘርዚሩ ዝመሰሎ ብዙሕ ዘረባ ክዛረብ ይኽእል እዩ ኣብ ነፍስኻ ምስ መፀት ግን ገዛ ርእስኻ ንምግላጽ ከባድ ንስኻ መን ምዃንካ እንታይ ዓይነት ባህሪ ከም ዘለካ ብዛዕባ ጽቡቕ ጎንታትካን ጉለትካን ንኽትገልጽ ቀሊል ኣይኮነን ኣብዚ ሕጂ ነፍስኻ ክትተዓቢ ኣይትፈትን ክፈትውን ኢልካ ብዙሕ ምጅሃር ኣየድልን ኣብቲ ዘለካ ናይ ስራሕ ተገዳስነት ተመኩሮን ክእለትን ኣተኲርካ ክትዛረብ ኣለካ ናብ ስራሕ ቀጻሊ ኣብ ግዜኻ ምርካብን ብጽፉፍ ኣብ ግዜ ምውዳእን ምስ መሳርሕትኻ ዘለካ ምትሕጋዝ ኣብ ልዕሊ ስራሕ ዘለካ ካልእ ተወሳኺ ንጥፈታት እንተማልኦ እንተሃልዩ ኣወሃሂድካ ነዚ ኩሉ ናትካ ብልጭታት ዝያዳ ንኽተመሓይሾ ትሰርሓሉ ዘለኻ ካልእ ድኹም ጎንታት ተሃሊካ ከዓኒ ብንጹር ትገልጸሎም ቁጥሪ 8 እንታይ ብዛዕባ ኣብ ዕለታዊ ህይወትካ እተዘውትሮም ንጥፈታት ወይ ከዓ ትፈትዎ ነገር ዝምባለኻ ካልእ ተውህቦ ንገረና ዝኾነ ተውህቦ ዘለካሲ ንገረና ዝብል ሕቶውን የጋጥም ሓደ ግዜ እቲ ስራሕ ከከም ዓይነቱ ማለት እዩ ብዛዕባ ጥዕናኻ ኣመጋግባኻ ስፖርት ምዝውታር ምንባብ ምዝንጋዕ ብሓፈሹ ኣብ ትርፊ ግዜኻ ተዘውትሮም ነገራት ክሓቱኻ ይኽእሉ እዮም እዚ ድማ እንታይ እዩ ማዕረ ክንደይ ቁም ነገረኛ ምዃንካ እንታይ ዓይነት ዝምባለ ከም ዘለካ ክትዓቢ ናብ ዝለዓለ ደረጃ ክትበጽሕ ትኽእል ዶ ኣይትኽእልን ግዜኻ ብግቦ ትጥቀመሉ ዶ ካብኡ ወጻኢ ካልእ ኣብ ምንታይ ክተድምዕ ትኽእል ንምፍላጥ እዩ ኣብ ህይወትካ ዘለካ ተገዳስነትን ምክንኻንን እንታይ ዓይነት ሰብ ምዃንካ ብዛዕባ ነፍስኻ ዘይትግደስ ወይ ኣፍልጦ ዝወሓደካ ህኩይ ዲኻ ወላ ስትጉህ መፍለጢ ዝጥቀሙሉ ሕቶ እዩ ኩሉ ዝሓቱኻ ንስኻ መን ምዃንካ እንታይ ዓይነት ሰብ ምዃንካ ምስኦም ብሰላም ንነዊሕ እዋን ክሰርሕ ከም ትኽእልን ዘይትኽእልን ንምፍላጥ እዩ ምስ ሰባት ሕውስ ዲኻ ኣብ ህይወትካ ማዕረ ክንደይ ንጡፍን ትጉህን ምዃንካን ብዛዕባ ዝምባለታትካን ንምፍላጥ ዝጥቀሙሉ ሜላ እምበር ጽልካ ልክዕ ከምዚ ዕላል ንምዕላል ኣይኮነን ዝሓቱኻ ዘለዎ ኣብዚ ሕጂ ኣዚኻ ንጡፍን ካልእ ብዙሕ ነገራት ተማልእ እንትኾንካ ዝያዳ ዝፈትውኻን ዝሓርዩኻን ክመስለና የብሉን ብኣንጻሩ እውን እዚስ ከምዚ ዓይነት ድሌትን ዝምባለን እንተሃልዮሲ ኣብ ሓፂር እዋን ገዲፍና ክኸይድ ይኽእል እዩ ዝብል ኣተሓስባን ክሓስቡ ይኽእሉ እዮም እዚ ስራሕ እዚስ ከም መጻንሒ ደልይዎ ዘሎ እምበር ንነዊሕስ ምሳና ኣይጸንሕን እዩ ክብሉኻ ይኽእሉ እዮም ስለዚሲ ንዕኦም ተስፋ ዘቑርፅ ኣይትዛረብ ንናትካ ተጸብቕ ኢልካሲ ንዕኦም ከዓ ተስፋ ዘቑርፅ ኣይትዛረብ ቁፅሪ 9 እንታይ ተሓቶ ቁፅሪ 9 ኣሚጥያ ዘለኹ ካብ ካልኦት ሰባት ብኸመይ ንዓኻ ክንሓርየካ ንኽእል እንታይ ብልጫታት ኣለካ ኢሎም እውን ይሓቱኻ እዮም ኣብዚ ሕጂ ድሕሪ ባይታኻ ንኣብነት እቲ ዘለካ ዝለዓለ ደረጃ ትምህርቲ
فولي كلاتن زلكا وهلل تمكرون بحصر زباله جنكا بوحلل زغونه ناي حدا بوصل بعل مويا اجلالص اگيركا تقربو بقى اتقندي اگداس زغونه نساتهم من زدليو زلو بقعت كمال موهانكا تገልጸሎም ነዚ ክትገብር ግን እቲ ዘርዚሮሞ ዘሎ ረቋሒታት ነቲ ስራሕ ብቑዕ ዝኾነ ሰብ ከማልኦ ዝግብኦ ብቕዓት ኣቐዲምካ ጽቡቕ ጌርካ ፈሊጥካዮ ክትከይድ ኣለካ እዚ ኸኣ ናይ ካልኦት ሰባት ጉድለትን ድኻምን ምዝርዛር ዘይኮነስ ናትካ ብሉጽ ነገር ጽቡቕ ጎንታትካ ምስቲ ስራሕን ሞያን ዝኸይድ ቁም ነገርካ ኣብቲ ትካል ክተበርክቶ እትኽእል ዓቕምታትካ ነቲ ዘለዎም ሽግራት ናይ መፍታሕ ዘለካ ክእለትን ዓቕምን ትገልጸሎም ማለት እዩ ቁጥሪ 10 እንታይ ገራ ዘለዎ ተሓቶ ቀጻሊ ትመጽእ እዚኣውን ኣብዚ ዝመጽእ 5 ዓመት መደብካ ወይ ከዓላማኻ እንታይ ኣብዚ ዝመጽእ 5 ዓመት መደብካ ወይ ዕላማኻ እንታይ እዚኣውን ሓደገኛ ሕቶ እያ ተመክሮ ኣጥርየ ኣብዚ ዝዓለ ደረጃ ክበጽሕ ናተይ ትካል ክገብር ሓላፍነት ክውስኽ ናብ ዝዓበየ ትካል ክሰጋገር ዝሓሸ ደሞዝ ክኽፈል ዝብሉ መልስታት ኣይፈትዎም እዮም ቀንዲ ክፈልጥዎ ደልዮም ዘለዉ ናትካ ምምዕባል ዘይኮነስ ምስኦም ነዊሕ ክጸንሕ ዕላማ ኣለካ ዲ ወላስ ንግዚያዊ እዩ ዕላማኻ ምክንያቱ ሓንሳብ ቆፂሮም ንኸሰልጥኑኻ ብዙሕ ገንዘብን ግዜን ስለ ዝወስድ ምሳሰልጠኑኻ ናብ ካልእ ገዲፍካዮም ክትከይድ ኣይደልዩን እዮም እቲ ሒዞሞ ዘለዉ ስልጣን እውን ክትሕድጎም ኣይደልዩን እዮም ሕጂ ዕላማኻ ኣብቲ ትካል ዓቢ ተመክሮ ኣጥሪኻ ዓቢ ኣበርክቶ ክትገብር ምዃኑ እንተሓበርካዮም እኹል እዩ እምበር ኣብ ካልእ እውን ይደሊ ኣለኹ ኣብ መጻኢ ናይ ገዛ ርእሰይ ካልእ ትካል ክምስርት መደብ ኣለኒ ኣይትበል ድሕሪ 5 ዓመት ናብ ዝለዓለ ጽፍሒ ስልጣን ክድይቤ ሓላፊ ናይ ትካል ክኸውን ደሊ ወይ ከዓ ካልኦም ተማሰለ ነገራት ምባል ኣየድልየካን እዩ ዋላ ኸም መደብ ይሃልኻ ምንጋሮም ግን ኣየድልየካን እዩ ከማ እንተ ስሚዕካዮም ጌና እግርኻ ከይኣትዎ ከሎ ክጥሩዙኻ እዮም ቁፅሪ 11 ሓደ መሳርሕትኻ ኣብ ስራሕ ዝኾነ ጌጋ ክገብር እንተርኢኻዮ እንታይ ትገብር ትብል ሕቶ እያ ብጣዕሚ ገዳሲት ሕቶ እያ እዚኣ ኸኣ ተገዱስም እያ ብጣዕሚ ተገዱሶም ሕቶ እያ ብተደጋጋሚ ተቐርብ እያ ዝኾነ ማለት እዩ እዛ ሕቶ እዚኣ ድማ ናትካ ግሉጽነት ኣብ ስራሕኻ ዘለካ ተኣማንነት ነቲ ስራሕ ወይ ከዓ ነቲ ትካል ማዕረ ክንደይ ሓላፍነት ትወስደሉ ንምፍላጥ እዩ ኣብዚ ሕጂ ግደፍ ይብሎ ከምኡ ኣይትግበር ይብሎ ይምዕዶ የጠንቅቆ ምባል ኣይኮነን እቲ ቁኑዕ መልሲ እንታይ ደኣ ንሓላፊየ ወይ ከዓ ንዝምልከቶ ኣካል ይሕብሮ እቲ ዝምልከቶ ኣካል ድማ ነቲ ጉዳይ ባዕሉ ይከታተሎ ኢኻ ትብል እቲ ጉዳይ ብጣዕሚ ሓደገኛን ቅልጡፍ ስጉምትን ክውሰደሉ ዝግብኦን እንተኮይኑ ግን ነቲ ሰብ ጌጋ ምዃኑ ይሕብሮ ድሓር ንማናጀረይ ድማ ይሕብር ንዝምልከቶ ኣካል ብጽሑፍ ዲ ወይ ብኣካል ሪፖርት ይገብር ምባልዩ እቲ ንሳቶም ዝደልይዎ መልሲ ትንኣስ ትዕበ ክፈልጥዎ ይደልዮም ንዓና ግን ከምዚ ነቲ ሰብ ተጥቅዖ ዘለኻ ወይ ከዓ ምሕሳብ ኮይኑ ይስምዓና እምበር እቲ ቁኑዕ ኣገባቡን ከምኡ ክኸውን ዘለዎ ምክንያቱ እቶም ሓለፍቲ ብሕጋዊ መንገዲ ከመይ ገይሮም ነቲ ሰብ ይዛረብዎ ወይ ከዓ ይረድዎ እንታይ ዓይነት ስጉምቲ ወይ ከዓ ምእረምታ ይህብዎ ይፈልጥዎ እቲ በዳሊ ድማ ሓለፍቲ ስለ ዝኾኑ ዋላ ሓንቲ ክገብሮም ኣይክእልኒ ስኢሉ ዝሰምዖም ዝበልዎ ከዓ ይገብር ንዓኻ ግን ክስልበጠካ እውን ይኽእል እዩ ክካትዓካ ይኽእል ክሓባብለካ ይኽእል ስለዚ እታ ዝበለፀት ብቐጥታ ንዝምልከቶ ኣካል ሪፖርት ይገብር ትብል ያቕንዕት መልሲ ቁፅሪ 12 ናይ መወዳእታን ኢለ ቀሚጥ እያ ዘለኹ ከዓ ብሓፈሻ እውን መብዛሕትኡ ግዜ ኣብ መወዳእታ ትሕተት ሕቶ እያ መብዛሕትኡ ግዜ ኣብ መወዳእታ ተቐርብ ሕቶ እያ ንስኻ እንታይ እያ ንዓና ተሓቶ እንታይ ኣለካ ሕቶስ ኣለካ ዶ ንዓና ትብል ሕቶ እያ ማለት እዩ ኣብዚ ሕጂ ተገዳስነትካ ማዕረ ክንደይ ምዃኑን እንታይ ዓይነት ሕቶ ተሓትትን ንምፍላጥ ስለ ዝኾነ ምስቲ ስራሕ ዝተኣሰር ንዓኻ ዝጠቕመካ ብዛዕባ ትካል ክኸውን ይኽእል ወይ ከዓ ብዛዕባ ኣመልኪትካሉ ዘለኻ ጽፍሒ ዓይነት ስራሕ ተሓትት ማለት እዩ እቲ ንዕኦም ተሓቶ ሕቶ እውን ኣቐዲምካ ተዳለወሉ ክትሓትት ከለኻ ድማ ብዛዕባ ትካል ብዛዕባ ትደልዮ ዘለኻ ጽፍሒ ሕተት ዝጠቕመካ ሕተት ኣብዚ ሕጂ ብዛዕባ ገንዘብ ምዝራብ ኣየድልየካን እዩ
كندي تخفلوني لو كندي دموزي قال زبل حتو ممسا عليك نسو مع سيخاتهم صو تقبلنا كام سولها شيعها وعلت تقبر ما تمسون كل مسوداها دما بصبوق تفانوهم اي فتوون زمسلو اي صوعنيم زمسلو حتى هاتاب زي حمولي ويكا اخبيدوم لي إلكا صواق قص ايتريوم صواق قص ايتريوم بسلام تفانوهم قرب معالتات صنيحي خادما دهاي تقبر دو إلكا تحتت اب كم يبصحوا لك مالتي زون حدا خاب تقداس نظري كمزا قديمه اب تمأتو اذا حبركم كل سب من انت خنق حالون كمهارلون لايك اند شير نقبر سقاب حجي بركز زباله استفاله تمرت حازل مغرب بغزي قصد صنحو اب يوتيوبن اب فيسبوكن بمولو تسريع لكم مالتي اب فيسبوك افي فيجن اب فيسبوك افي فيجن يزبناتي اكاونت اب يوتيوب دما افريم تولده إلكم انت دليهمو تروحوا تخليهم ابو اتينا لايك فولو سبسكرايب نقبر بخالة حستو قسام نراهب نقول لهم سسناي من لكم قسام وداتا سنيلكم سمعكم مخاني يغني لي